سلام كبرات تختاتلتي يوتيوب شانل سينما سمرن لومون كم وترو زي تفرالي سبورتا وحبرتات حيزنا لكم قريبنا لنا بمقتالكم بخبر نقدم ኤርትራዊ ፕሮፌሽናል ተቀራራማይ ክለብ ኮፊድ ናትናኤል ብርሃነ ዝሳተፍ ዘሎም መበል 106 ቱር ዲ ፍራንስ ሎሚ ቀፂሎም ናይ ሎሚ ቀዳም ሻምነይት መድረክ ቱር ዲ ፍራንስ ካብ ማኮን ተበጊሳ ኣብ ሴንት ኢቲን ትዛዝመት ነይራ እዛ ብሓፈሻ 200 ኪሎ ሜትር ዘጠቃለለት ውድድር ብመንፅር ስእሊ ብኩሉ መምዘኒታት ናይቲ ውድድር ክረአን ከሎም ኣብ ውሽጣ ዝተሰርዓላ ንኣሽቱ መድረኻት ካብ ናይ ዝሓለፈ ፍኹስ ኢሉ ዝቐረበ ይመስል ነይሩ ግና ኣብ ውሽጥስ ካልእ መልክዕ ዳኣ ሒዙ ነበረ በዚ መሰረት ካብ ማር ናይት ውድድራት ሒዞም ሚዛን ናይቲ ጾታ ከጽንዑ ዝፈተኑ ዝተፈላልዩ ተቀራደምቲ ከይተገርህዮም ንውድድሮም ኣሰላሲሎሞም ሽዑኮ ሃጋፍ ንምርካብ እንተጻዓቱ ከም ስሎቫኪያዊ ፔተር ሳጋን ፈረንሳዊ ጁሊያን አላፊሊፕ ኢጣሊያዊ ኤሊያ ቪቪያኒ ጋረን ቶማስ ቲቦ ፒኖ ቫን አርትውድ ቪንሴንዞ ኒቫሊ ቶማስ ዴጌንት ዝኣመሰሉ ምኩራት ተቀራደምቲ ግን ዘፍቅዱ ኣይነበሩን ስለዚ ከዓ ካብ ዓባይ ጉጅለ ከይተቆረጽካ ንዘለካ ጉዕዞ ሓቦ ሙሳኽ እቲ ቀዳማይ ምርጫ ገይሮም ወሲዶሞም ይኹን እምበር ኣዴኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸናሐካ ይዝበሃል ውድድር ብናይ ሓባር ጉዕዞ ብዙሕ ኪሎ ሜትራት ዝተላዕለሉ ድማ ለውጥታት ክንጸባረቆ ጀሚሮም በዚ መንጽር ኣብ ተዛነ ዝነበሩ ብዙሓት ተቀራደምቲ ግዳይ ኣብ ጉጅለታት ምምቕቃል ክኾኑ እንከሎም እቶም ግዚኦም ክጽበዩ ዝውዕሉ ምሱምያት ክለባት ዝርከቡ ተቀራደምቲ ድማ ሃንደበታዊ መጥቃዕቲ ብምክያድ ናይ ክለብ ሴሰሰ ይምቦ ቢስማ ኩዊክ ስቴፕ ሎቶ ሶዳልን ካልኦትን ዝርከቦም ተቀራደምቲ ዝሓዘት ቀዳሚት ጉጅለ ተመስረተት እዛ ተጸቕሰት ጉጅለ ካብ ግዜ ናብ ግዜ ምስታ ኣብ ድሕሪት ዝነበራ ፍልሊ ኣግፋሓቶም ሕጂውን ፋሕ ብትንከኣቶም ግዜ ኣይወሰዱን ኣብዚ ግዜ ዝተቀራረምቲ ኣብ ሰዓት 39.9 ኪሎ ሜትር ይሕንበቡ ነበሩ ኣብ ከም ዝህሞት ድማ ሓደ ተቀራረምቲ ንፍጥነቶም ምስ ፍሬኖ ብሽክሌቶም ኣዛሚዶም ክቆጻጸሮ ብዘይምኽኣሎም ግዳይ መውደቕቲ ኮይኖም እዮም ወላኳ ኣብ ነፍሶም ማህሰይቲ እንተዝያጋጥሞም ሓንቲ ብሽክሌታ ግን ካብ ስራሕ ወጻኢ ዝኾነትሉ ኣጋጣሚ ኮይኑ ሓሊፎም ስለዚ ድማ እቲ ውድድር ጽንኩር ምንባሩ ይረዳእካ ውድድር ክዛዘም ኣብ ዝቃረበሉ ዝነበረ ህሞት ድማ ኣብ ቅድሚ ተገዲሞም ካብ ዝነበሩ በዓል ቶማስ ዴከን ቲቮ ፒኖ ፈረንሳዊ ጁሊያን አላፊሊፕን ናይታ መዓልቲ ዕዉታት ንኽኾኑ ዝዓበየ ዕድል ዝሓዙ ኾኑ ዝመርሕ ዝነበረ ቶማስ ዴገንት ድማ ፍጥነቱ ከይነከየ ምጓዓዝ ብ5 ሰዓትን 15 ካሊታትን ብዘይተቐጻጺ ቀዳማይ ኮይኑ ከኣቱ እንከሎም ክሳብ ናይ 600 ሜትርታት ውድድር ክዛዘም ዝሰርፎ ዝተሓላለዉ ዝነበሩ ፒኖን አላፊሊፕን ድማ ብቅድም ተኸተል ናይ ካልኣይን ሰልሳይን ተርታሒዞም ውድድሮም ፈጺሞም ትሽዓተ መድረኻት ዘጠቃልል ክሳብ ሕጂ ድማ 6 ውድድራቱ ኣሰላሲሉ ዝርከብ መበል 38 ኣህጉራዊ ውድድር ብሽክሌታ ዲ ማርቲንኳ ኤርትራውያን ተቀራደምቲ ክለብ ፒፒ ብሉ ካር ዝኾኑ ተስፎም ዕቕባ ማርያምን ዳንኤል ተክለ ሃይማኖትን ይሳተፉ ኣለዉ እዚ ብዩሲአይ ናይ 2.1 ሓይሊ ፈረስ መዐቀኒ ዘለዎ ውድድር ብሓፈሻ ኣብ ዝሓለፉ 2 መድረኻት ዝሓዝዎ ደረጃ ክርአን ከለና ካብ ትሪኒቴ ክሳብ ማኩባ ንትዝርጋሕ ዝነበረት ናይ 102.3 ኪሎ ሜትር ሓምሸይቲ መድረኽ ተስፎም ዕቕባ ማርያም መበል 68 ደረጃ ሒዙ ክፍጽም አንከሎም በብቅሩብ ካብ ዝውድድር ዝተመኮረዚ ፕሮፌሽናል ተቀራዳማይ ኣብ ሰዓበት ኣብ ከተማታት ሴንት ማሪየ ክሳብ ዱካስ ተኻይደት ሻድሸይቲ ውድድር ድማ ብ3 ሰዓትን 4 ደቂቃን 51 ካሊታትን ዝተዓወተ ኣባል ክለብ ክሬዲት ጋራጅ ፕሪሚየር ዝኾነ ግሬያ ሃሉፕ ብ1 ደቂቃን 21 ካሊታትን ግዜ ጥራይ ዶንጊው ናይ 10 ተርታ ረኺቦም ዳንኤል ተክለ ሃይማኖት ድማ ነዚ ከቢድን ጽንኩርን ዝነበረ ውድድር ድሕሪ 11 ደቂቃን 16 ካሊታትን ግዜ መበል 61 ተርታ ክሕዝኪ ኢሎም ብጋንታ ደረጃ ናይ ኤርትራውያን ተቀራደምቲ ናይ ተስፎምን ዳንኤልን ዝኾነት ጋንታ ፒፒ ብሉካር ብሁሉል 43 ሰዓትን 2 ደቂቃን 58 ካሊታትን መሪሕነት ሒዛላ ዝሓለፈ 6 ሓምለ ዝፈለመ ዝውድድር 14 ሓምለ ካብ ፒሎት ሪቨር ተበጊሱ ኣብ ዘላሚኔትን ብዝዛዘም ናይ 135 ኪሎ ሜትር ውድድር መጋረጅኡ ከዓጽዩ ዩናይትድ ንወዲ 24 ዓመት ካሉም ሮቢንሶን ብኽብረ ወሰን ናይ ገዛእ ርእሳ ናይታ ጋንታ ብዝሰበረ መጠን ከም ዘፈረመቶ ሓቢሮም ካሉም ሮቢንሶን ኣብ ሼፊልድ ዩናይትድ ን4 ዓመታት ክጸንሑ ተሰማሚዑ ዘሎም ሰቢያ ንኣከፋፋሊ ፌርናንዶ ካብ ጋላታሳራይ ከም ዝዓደገቶ ብወግዒ ኣፍሊጣም ኢጣልያዊት ክለብ ኢንተር ሚላን ነቲ ብመልክዕ ልቃሕ ዝመጽእ ዓመተ ስፖርት ኣብ ጄኔዋ ዘጽንሖ ውዕል ዝፈረመ ሓላው ውልዳት ኣንድሬ ሎኑት ራዱ 13 ሚልዮን ሂባ ክትመልሶ ተጣየቀሉ ምህላዋ ተሓቢሮም
ኢጣልያዊት ክለብ ሳሱሎ ንሓመድ ጁኒየር ትራኦሬ ምስኣ ከም ዝጸንበረቶ ተፈሊጦም እዚ ናይ ቅድም ኣባል ኢምፖሊ ተጻዋታይ ንኽልተ ዓመታት ምስ ጋንታ ክጻወት ይጸኒሑ በዚ መሰረት ሙሉእ ድዩ ተሰጋጊሩ ግን ድፍለጥ ነገር የለን ተጻዋታይ ኤቨርተን ሉክ ጋርቮርት ብመልክዕ ልቓሕ ኣብ ዝመጽእ ዓመት ስፖርት ምስ ክለብ ኢፕስዊች ታውን ክጻወት ምዃኑ ተሓቢሮም ስፓኛዊት ቫሌንሺያ ናይ ክንፊ ተጻዋታይ ቢያሪያል ዴኒስ ቺሬሼቭ ክሳብ 2022 ምስኣ ክጻወት ከም ዝዓደገቶ ተፈሊጦም እዚ ኣባል ሃገራዊት ጋንታ ሩስያ ተጻዋታይ 80 ሚልዮን ፓውንድ ከም ዝወሃበሉ ዝንገር ምስ ቫሌንሺያ ድማ ክሳብ 3 ዓመት ዘጽንሖ ውዕል ተኣታትዩ ይርከብ ዓዲ እንግሊዝ ዝካየድ ሓደ ካብ ናይ 4 ናይ ቴኒስ ግራንድ ስላም ውድድራት ዝኾነ ዊምብልደን ጽባሕ ሰንበት ናይ ደቂ ተባዕትዮ ናይ ፍጻመ ጸወታ ከካይድ እዩ ስዊዘርላንዳዊ ወዲ 38 ዓመት ገዲም ኮኸብ ተጻዋታይ ሮጀር ፌደረር ድማ ኣንጻር ቁጽሪ ሓደ ተጻዋታይ ዓለምና ቴኒስ ኖቫክ ጆኮቪች ክገጥም እዩ ጆኮቪች ኣብ ፍርቂ ፍጻመ ንስፓኛዊ ኣጋታ ባውቲስታ ብናይ 6-2 4-6 6-3 6-2 ውጽኢት ምስ ዓርዩ ንራብዒ ጽዋዕ ዊምብልደን ንምዕታር ዘቋምት ዘሎ ፌደረር ብወገኑ ንቐንዲ መቀናቕንቱ ራፋኤል ናዳል 7-6 1-6 6-3 6-4 ምስ ዓርዩ ናብ ፍጻመ ሓሊፉ ዘሎ ዝመጽእ ወርሒ 38 ዓመቱ ዝደፍን ዘሎ ፌደረር ዝዓበየ ናብ ፍጻመ ዝበጽሕ ተጻዋታይ ኮይኑሎ ንኽብረ ወሰኑ ዝዕቢ ታሽዓይ ዓወት ዊምብልደን ድምዝጋቢ ድማ ሓሊኑ ዘሎ ኣብ ናይ ደቂ ኣንስትዮ ውድድራት ባይታ ቴኒስ ሎሚ ቀዳም ኣብ ዝተገብረ ጸወታ ድማ መዛዘሚ ጸወታ ብምንባሩ ኣሜሪካዊት ሴሬና ዊሊያምስ ኣንጻር ሮማናዊት ሲሞና ሃሌብ ኣብ ዝተጋጠማሉ ሲሞና ሃሌብ ንሴሬና 6-2 6-2 ውጽኢት ምስዓር ናይ መጀመርያ ተዓዋቲት ዊምብልደን ደቂ ኣንስትዮ ሻምፒዮን 2019 ኮይና ማድሪድ አንጻር ባርሴሎና ዘቀንዐ ክሲ ናብ ፊፋ ከተቀርብ ምዃና ትገልጽ ኣላ ግሬዝማን አትሌቲኮን ዝሓለፈ ዓመት ውዕሉ ኣብ ዝሕደሰሉም መፍረስ ውዕሉ ክሳብ 1 ሐምለ 2019 ብ200 ሚልዮን ዩሮ ክኸውን ድሕሪኡ ግን ናብ 120 ክጎድል ዝብል ስምምዕ ዝነበሮ እዩ ባርሳ ነዚ ፈረንሳዊ ኣጥቃዒ 120 ሚልዮን መፍረስ ውዕሉ ብምኽፋል ከም ዝወነነቶ ድሕሪ ምግላጽ እምበር አትሌቲኮ እቲ ውዕል ኣቀዲሙ ከም ዝተፈጸመ ዝገልጽ ጭብጢ ከም ዘሎም ስለዚ ድማ ባርሴሎና ሙሉእ 200 ሚልዮን ክትከፍላ ተሓትት ዘላም ፕሬዚደንት አትሌቲኮ ናይዚ ጉዳይ እዚ ኣገዳሲ ጭብጢ ከም ዘለዎም እዩ ዝገልጽ ኢንተር ሚላን ዝህደን ዘሎ ኣጥቃዓይ ማንቸስተር ዩናይትድ ሮሜሎ ሉካኩም ዝመጽእ ሰሙን ገለ ሓድሽ ነገር ክትሰምዑ ኢኹም ክብል ንጋዜጠኛታት ብምሕባሩ መጻኢኡ ኣብ ምልክት ሕቶ ምህላው ኣተንቢሁም አሰልጣኒ ኦሊግናር ሶልሻየር ዝኾነ እንተጻወቱ ዝደሊ ጠለብ ከም ዘይመጾም ይገልጹ ነይሮም ብዘይካዚ ሶልሻየር ዋላ እኳ ክወጽእ ይባሃለሉ እንተሃሎም ንፖል ፖግባ ከም ሓለቓ ጋንታ ክመዞ ይዳሎ ምህላው ዝግለጽ ሆዜ ሞሪኖ ናብ ስራሕ ምስልጣን ዓለም ክምለስ ኣዝዩ ተሃንጥዩ ምህላው ግን እታ ቅንዕቲ ጋንታን ፕሮጀክትን ከይተረኽበ ከም ዘይምለስ ገሊጾም ካብ ሊግ ቻይና ንዝቐረበሉ ዝኸበረ ኣሰልጣኒ ከብሎ ዝኽእል ዝነበረ ጠለብ ዝነጸገ ሞሪኖ ክሳብ ናብቲ ሞያ ዝምለስ ካልእ ባህ ዝብሎ ንጥፈታት ካብ ምዕያይ ከም ዘይዕርፍ ገሊጾም ሞሪኖ ብዛዕባ ሓድሽ ኣሰልጣኒ ቸልሲ ኮይኑ ዘሎ ተጻዋታይ ነበር ፍራንክ ላምፓርድ ኣብ ዝተሓተተሉ ድማ ብዘይርእይቶ ክሓልፈዩ መሪጾም ሪያል ማድሪድ አሰልጣንያ ዚነዲን ዚዳን ካብ ካናዳ ሞንትሪያል ንስፓኛ ዝተመልሰሉ ምክንያት ሓው ፋሪድ ዚዳን ብሞት ስለዝተፈለየ ምዃኑ ገሊጻ ናይ ጽንዓት ይሃብኩም መልእኽቲ ዝሰደደት ሪያል ማድሪድ ተጻወታውን ቅድሚ ምጅማር ልምምድ ናይ 1 ደቂቕ ዝኽሪ ከም ዝገበረሉ ተፈሊጦም ዛጋንታ ንግዚኡ ብተሓጋጋዚ ዴቪድ ቤኒቶ እናተኣሌት ክትጸኒሐ ኢጣልያዊት ክለብ ኢንተር ሚላን ኣቀዲማ ኣብ መደባ ከም ዘየለ ዝገለጸቶ ኣጥቃዓያ ማውሮ ኢካርዲ ብናይ ሓባር ምርድዳእ ካብ ማዓስከር ልምምድ ከም ዝወፀን ንኹነታት ኣካላዊ ብቕዓቱ ድማ ኣብ ሚላን ኮይኑ ክከታተል ምዃኑ ገሊጻ ናፖሊ ንጉዳይ ተጻዋታይ ብቐረባ ትከታተል ዘላ ኮይና እዚ ዋጉ ኣብ ዓመት ካብ 120 ናብ 60 ሚልዮን ዩሮ ዘንቆልቆለ ኣርጀንቲናዊ ኣጥቃዓይ ብጁቬንቱስን አትሌቲኮ ማድሪድን ይህደን ኣሎም ናይ ከቢድ ሚዛን ፊሊፒናዊ ተጓሳጣይ ማኒ ፓኪዮ ኣብዚ እዋን እዚ ሜይዌዘር ኣሪግዩ ክብል ሓጭጨሎም
እዚ 2015 ብሜይዌዘር ምሪር ስዕረት ዝቐመሰ ወዲ 40 ዓመት ፊሊፒናዊ ተጓሳጣይ ኣነ ኣብዚ እዋን እዚ ምስ ንጡፋቴ ክወዳደር ዝደሊ በዓል ገንዘብ ኣብ ናይ ዓበይቲ ክወዳደር ኣይክእልን እዩ ክብል ተዛሪቡ ንሱ ከምዚ ክብል ዝገበሮ ቀንዲ ምክንያት ድማ ቅድሚ 4 ዓመት ፍሎይድ ሜይዌዘር ኣብ ልዕሊኡ ዓወት ድሕሪ ምጉንጻፍ ተዓዋቲ 470 ሚልዮን ፓውንድ ምዃኑ እዩ ኣብ ዝሓለፈ ናይ ላስ ቬጋስ ርክብና ወዲ 42 ዓመት ኣሜሪካዊ ሜይዌዘር ንዓይ ብዓመት ዝተሓወሰ ውሳኔ ውስዒርኒ ስለዚ ድማ ኣነ ኣይቀበሎን እየ ይኹን እምበር ዳግማይ ክንገጥም ኣይንኽእልን ኢና ምክንያቱ ጥሮታ ዝወፀ መወዳድርተይ ኣይኮነን ይብል ፓኮ እዮም ሜይዌዘር ና ውድድር ዝምለስ ዶ ይመስለካ ተባሂሉ ብማዕከናት ዜና ማሕበር መኸተጉሲ ኣብ ዝተሓተተሉ ድማ ዝሕቶ ንሜይዌዘር እያ ትምልከት መስለኒ ክብል መሊሱሎም ኣብዚ እዋን እዚ ንወዲ 18 ዓመት ጎዱ ጂመል ሻምፒዮን ንምግባር ጻዕርታት ዝገብር ዘሎ እቲ ኣብ ሎስ አንጀለስ ሰሎኪኑ ኣብ ዘሎ ማእከል ፍሬዲ ሮች ራን ምድላዋት ዝገብር ዘሎ ምኩር ፊሊፒናዊ ተጓሳጣይ 20 ሓምለ ምስ ወዲ 30 ዓመት ኣሜሪካዊ ኬሮዝ ቱርማን ውድድር ክህልዎ ከም ዝኽእል ኣተንቢሎም ብስድሩ ምትብባዕ ከም ዘይፍለዮ ዝግለጽ ፓካዮ ዝመጽእ ቀዳም ምስ ብ8 ዓመት ዝንእሶ ቱርማን ኣብ ዘካይዶም ብኤምጂኤም ግራንድ ላስ ቬጋስ ዝብል ቅጽል ስም ዝፍለጥ ውድድር ዓወት እንተደኣ ኣመዝጊቡ ንኽብሩ ክዕቅብ ከኽእሎ እዮም ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረ ንምክትታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንጥዕናን